ብሰንኪ ትሑት መረዳእታን ንቕሓትን ወለድን ሕብረተሰብን ግዳይ ምሕባእን ተነጽሎን ዝኾኑ ህጻናትን ቆልዑን ገና በብኸባቢኡ ኣለዉ። እዚ ንምውጋድ ተራን ኣበርክቶን ኮማዊ ተሃድሶ ዓዲ ልዑል ምዃኑ ኣየካትዕን። ፍሮይን ፍጹም ብዛዕባ እዚ ጸብጻብ ኣዳልያ ኣላ። ብሰንኪ ትሑት ርድኢትን ንቕሓትን ወለድን ሕብረተሰብን ግዳይ ምሕባእን ተነጽሎን ዝኾኑ ስንኩላን ዜጋታት ብምልላይ፣ ምስ ግዜ ክኽሰት ንዝኽእል ሳዕቤናት ንምውጋድን ፍታሕ ንምንዳይን ተራን ኣበርክቶን ሰራሕተኛታት ኮማዊ ተሃድሶ ዓዲ ክዓዝዝ ከም ዝግባእ ተገሊጹ። ድሑር ልምድታትን ማሪታዊ እምነትን ብዘስረጹ ኣካይዳ፣ ብፍላይ ኣብ ርሑቕ ገጠራት ንዘጋንፉ ጥዕናዊ ጸገማት ናብ ባህላዊ ፍወሳን ካልእን ምኻድ ገና ይዝውተር ስለ ዘሎ፣ ሳዕቤናት ምስ ተጋደዱን ተወሰኽቲ ሕማማት ምስ ኣማዕበሉን ንምፍዋሶም ኣጸገምቲ ከም ዝኾኑ እዮም ክኢላታት ጥዕና ዘገንዝቡ። ኣብ ዝባን ደብሪ ንኡስ ዞባ ዓረዛ ዝቕመጡ ካብ 20 ክሳብ 35 ዓመት ዝዕድሚኤን ኣርባዕተ ኣሓት፣ ከምኡውን ደቂ 11ን 17 ዓመትን ዝነበሩ፣ ኣብ ግዜ ቁልዕነቶም ብዘጋጠሞም ጥዕናዊ ጸገማት ንኸቢድ ስንክልና ተቓሊዖም ዘለዉ እሞ፣ ዛጊት ኣብ ዝኾነ ትካል ጥዕና ይኹን ሚኒስትሪ ዕዮን ሰብኣዊ ድሕነትን ቀሪቦም ዘይፈልጡ ዜጋታት ኣብነት ናይዚ እዮም። ካብ ወለዲ ኣቶ ተኽለ ሞጎስ ንኤሪና ኣብ ዝሃቦ ሓበሬታ፣ ብሰንኪ ዘጋጠሞም ጥዕናዊ ጸገማት ንዝሰንከሉ ደቁ ንምሕጋዝ ናብ ባህላዊ ፍወሳታት እምበር ናብ ትካል ጥዕና ይኹን ካልእ መንግስታዊ መሓውራት ከይዱ ከም ዘይፈልጥ፣ ንልዕሊ 10 ዓመታት ድማ ኣብ ውሻጠ ብምዕጻው ብተነጽሎ ጾሩ ክሽፍን ከም ዝፈተነ ብምሕባር፣ እዚ ድማ ብሰንኪ ዘይምህላው ንቕሓትን ኣፍልጦን ምዃኑ ገንዚቡ። ኣነ ቅድሚ ሕጂ ዘይመምጽኤይ ከኣ እቲ ናይ ባህሊ ዝነበረ ናይ ወለድና ኮነ ናይ ኣዴታትና ናይ ኣቦሓጎታትና ኣብቲ ማጨሎትን ወይ ንጸገምካ ንክትገለጽ እውን ቁሩብ ክብደታት ስለ ዝነበሮ ወይ ንኸተርኢ ጸገምካ እውን ቁሩብ ስኽፍታታት ስለ ዝነበሮ ስጋዕ ሕጂ ጸገመይ ከሪኦ ወይ ከኣ ሕብረ ኣይከኣልኩን። እዚ ብሓቂ ነቲ ጸገምካ ንምባል እውን ዓብዪ ተልእኾ ወይ ኣነስ ንጸገምካ ንክትነግር ወይ ንክትገልጽ ወይ ቁሩብ ስኽፍታታትን ዘይምፍላጥ ሓሳባዊ እውን ኣሎ ማለት እየ ክብል ዝኽእል። ድሕርና ንምምጻእና ዓብዪ ጉድለት ከም ዘለኒ ደጊመ ደጋጊመ ጉድለተይ በዚ ንደቀይ ይኹን ንዓይ ብዓብዩ እቲ ሸኸም ንዓይ ክንሱስ ነቶም ደቀይ እውን ድሕሪኡ ሃስየ ንምጽንሐይ። ወይዘሮ ጽገ ገብረህይወት ብወገና ሽዱሽቲኤን ደቃ ድሕሪተን ቀዳሞት 3 ዓመታት ዕድሜኤን ኣካላተን ምንቅስቓስ ክኣብን ልሳነን ክቆላለፍን ከም ዝጀመረ፣ ንልዕሊ 35 ዓመታት ድማ ነቲ ጸገም ንበይና ክትቃለሶ እኳ እንተፈተነት እናገደደ እምበር ፍታሕ ከም ዘይተረኽቦ ጠቒሳ፣ ሕጂ ግን ብምትብባዕ ደቂ ዓዲ ረድኤት ንምንዳይ ከም እተንቀሳቐሰት ኣረዲኣ። ሰንከልከል እንዳበልና ኣቦአን ሞይቱ። ኣቦአን ካብ ዝመውት ድማ ስቕ ኢለ ሓደ እንቃዕ ንህበን ሓደ ምዕሮ ህበን እንዳበልኩ ኣነ ዝን ክንድዝን ምዃኑ ኣይፈለጥኩን። ከምዚ ገሩ ቋሕ ድብለካ መንግስትን ሓውኻን ኣይመሰለንን። ኣብኡ ሰንከልከል እንዳበልኩ ሰንከልከል እንዳበልኩ ስጋብ ሕጂ ሕጂ እየን ስቕ ኢለ ኣይዛወራ ኣይብላ እየን። ኣነ እንኳዕ ኣይጠማየን እንኳዕ ኣይጸማእኒ ኢለ ስቕ ኢለ። ሕጂ ከምዚ ከማኻትኩም ኣንቲ ሰብ እስካዕ ክንደይ መዓልቲ ክትኣልየን? ጽባሕ ንግሆ ንስኺ ኸ ህልውቲ ዲኺ? ኩሉ ካብ ኣምላኽ እዩ። ናይ ኣምላኽ እዩ። ሕጂ ድማ ንስኺ ድማ ኣብ መንግስትኽን ኣብ ኣሕዋትክን እንዳተጸግዕየን እንታይ ትገብሪ? ኢለ ኣነ ናባኻትኩም ግማዕ ረማዕ ኢለ መፅየ ኣለኹ። እዚኣተንሲ የጓሓለን እምበር ኣሲረየን። ብጣዕሚ ኣሲረየን እየ ቆልዕተይ። ካብ ቤተ ዘመድ ኣቶ ጊላይ ገብረህይወትን ወይዘሮ ግምጃ ገብረመስቀልን ብጊዶም፣ እዚ ምስ ምንዋሕ ግዜ እናበኣሰ ዝመጸ ስንክልና ናይዞም ቆልዑ ውጽኢት ናይቲ ኣብ ወለዶም ዝጸንሐ ትሑት ርድኢትን ንቕሓትን ምዃኑ ብምምልካት፣ ካልኦት ስድራ ቤታት ካብዚ ተማሂሮም ኣብ ደቆም ልዑል ግዳሰ ክገብሩን ብእዋኑ ደገፍ ከናድዩን ኣተሓሳሲቦም። ናብ መንግስቲ ከይትጎዩ ድማ እቲ ድኽመታት ወይ ድማ እቲ ናይ ባህልን ልምድን ሕጅዋ ድማ ነዚኣተን ሕጀሲ ኣነስ ናበይ እየ ክወፅእ? እዚኣተንስ ሕባኣ ወይ ድማ እዚኣተንሲ ኣብ ቆፎ ናብ ውሻጠን ኮፍ ኢላ እምበር እዚአን ከመይ ገረን ደገ ክወፃ እንዳበለ ድማ ብከምዚ ገራ ማጨሎትን ፀበልን እንዳለኸየት ከምዚ ገራ ፀኒሓ ማለት እዩ። ሕጂ ግና ዋ ኣቱም ሰባት እዚ በጀካ ናብ መንግስትኻ ምዳቕ በጀካ ንመንግስትኻ ምርኣይ እዚ መዋፅእቲ ዘይብሉ መፍትሒ ዘይብሉ እዩ ኢልና ከምዚ ገርና ደፋፊእና ኣምፂእና ኣለና ማለት እዩ። ናብ መንግስትና ናብ ኣሕዋትና ክንረዳእ ኢልና ከምዚ ገርና መፂእና ማለት እዩ። ብምትሕብባር ኣብ ውሽጥን ወፃእን ዝነብሩ ዜጋታት ናብ ትካል ጥዕና ንምውሳዶም ተጀሚሩ ምህላው ዝጠቐሰት ካብ ቤተሰብ ወይዘሮ ታቦቱ ሰፋው ከኣ፣ እዞም ግዳይ ድሑር ባህልን ልምድን ኮይኖም ዘለዉ ዜጋታት በቲ እንሕበነሉን እንልለየሉን ናይ ምትሕግጋዝን ምድጋፍን ባህሊ ክማሙቑ ተላብያ። በቲ ናይ ባህልና እዚኦም ደገ ክወፁስ ብዙሕ እቶም ዓበይቲ ሕጉሳት ኣይኮኑን ዋላ ሕጂ ኸማን። ንምንታይ እዚኦም ደገ ወፁ? እዚኦምሲ ይስተሩ እምበር ኣብ ገዛ ዝብል ኣተሓሳስባ ስለ ዝነበረ፣ እስጋ ሕጂ ጸኒሖም ማለት እዩ። ወጻእተኛታት ይኹኑ፣ ደቂ ዓዲ ይኹኑ፣ እዚኦም ሰከም ናይ ኩሉ ህዝቢ ኤርትራ እዮም። ኣብ ደደለዎ ድቃስ ስለ ዝሰኣኑ፣ እዞም ቆልዑ ንሕክምና ክወጹ ኣለዎም፣ መንግስቲ እውን ክፈልጡ ኣለዎም ስለ ዝበሉ፣ ንሕና ኸኣ እሶም ብገንዘብ እንዳሓገዙና፣ ንሕና ኸኣ ዓቕምና ዝበቅዕ ዘበለ ኣብዚ ካብኦም ስለ ንሓይሽ፣ ኣብ ገጠር ስለ ዝቕመጡ፣ ካብኦም ስለ ንሓይሽ ዓቕምና ኸኣ ከነበርክት ኣብዚ ኸኣኒ ሓሲብና ማለት እዩ። ሕጂ እንታይ ክግበር ኣለዎ፣ እንታይ ክግበረለይ ኣለዎ ኢኺ ትብሊ? እኳ ሓወይ። እሾኽ ከም ምውጽኡ ይወጽእ፣ ኣማልሳ ሳእኒ ተኽፍእ ይብሉ ወለድና። ሽግር ጾር በይንኻ ምስ ዝኸውን ጥራይ ዝረዝን። ጥዕናዊ ይኹን ካልእ ጸገማት ብእዋኑ ናብ ዝምልከቶ ምስ ዝበጽሕ፣ ንምፍትሑ ይኹን ንምእላዩ እቲ ዝቐለለ እዩ ዝኸውን። ብዝኾነ፣ እዞም ስድራ ቤት እዛ ረኺቦማ ዘለዉ ብርሃን ክትኩላዕ ምእንቲ፣ ምድግጋፍን ምትሕብባርን ኩልና ከድልዮም እዩ። ፍሮይን ፍጹም ካብ ከተማ ኣስመራ።